عزوز سلامتنا تقبلوا نايزا يوتيوب channel تعزبتي كم تصنحوا نزقوان زدلنا مزيناتات حيزولكم قريبا لخو نمكتالكم بخبر عدم كبرات تعزبتي بركتبوا لحبريتاتات نابيتو مستعانم اقدموا ملقطو يدما نوتيفيكيشن خبصحكم زيناتات بوان نختكتاتلون نايزا يوتيوب channel سبسكرايب بمقبار نايدول ملكت متواقع ترسعوم أمونغو إيران واشنطن زتفترة العلوة رسيعبهم أمريكا أبقتر أبزركب مدبر حيل أير الأيديد زنبرك وصروة تهدروا أبالات تنكيو كمزلا رويترز نحد أمريكا بعل سلطان بمتقاس أبتيبهم حدثوا مزيتة تغسى بعل سلطان أمريكا نتسو قمتي ملك عتنكا قبل زقالة تخوينهم منقست قطر دما أمريكا وصروة تهدرات تقن السلام نتحجز الله زبا وطري ملاش نبهاب زتوسد سقمتي لهم أزو سنة أمريكا زتسمع بريزدان دونالد ترامب منقست إيران أبلع لصار منقست سلفنياتات زوسدو سقمتات قتلت انتقتيلو أمريكا أبلع إيران أزيحال سقمتي كتوسد مخانا دحري متنقاقويهم بانتارو إيران بأمريكا متقعت انتقاتيموام حنا كتفد مخانا أفراري حتركب علام أب إيران زقبر زلو هزباو تقاومو كبيد واغاز وسد زلو خوينم بمسرت قجلتات سبا مسلات كساب حجيم لعلي كل تشحن 400 صار منقست سلفنياتات بحيلتات تتا إيران كمز تقتلو يحبروم أزو خمزيلن كولو بريزيدنت أمريكا دونالد ترامب غرينلاند كاب قطر دنمارك نموتا زلو نصور علامة سيعبوم أبال نيتو زخونت دنمارك وتهدراتان أصورتان نفرتان نابدسيت أركتيك كتسدد جمير علام بمسرت أبصاب هاجراو تلفزيون دنمارك كوبنهاجن نتي أبقرب أوان زكار زلو سفيح موفار نمدلاو قليل مسانادو سراويتان حدش وتهدراوي مسارحيتاتان ناب غرينلاند كمز سردت غليصلوم بريزيدنت ترامب بروبو عبتروز ششال زبل قصوم أبز زرغو ملختي أمريكا غرينلاند مقوزصار نهاجراو دحنت وسان مخاني غليصوم أمريكا نهاجراو دحنت غرينلاند تليايام ننانصو زلنا جولدن دوم أقداسيت استراتيجيكاوت بوتا زبل ترامب نحنا تزي وسيدنا روسيا ويدما تشاينا كوسداين ازك خون فصوماين فقدن كبلا تنقيقلوم بتوسخناتو غرينلاند ابيد أمريكا ابتلول وان زياده كحيلي كبل تسمعلهم قدما منستر غرينلاند جينسي فريدريك إلسن تمال سولو سابزهابو ملسي ندينمارك مريصناينا اتا دسيت بأمريكا ايتم حدرن يلوم ترامب نرزير ايتو بمنقاف ازمرغص زي نقدما منستر غرينلاند بزح صقم كسعبلي بمبال مفرر حزتملو ملسي بلوم قدما منستر دنمارك ميت فريدريكسن بوغنوم أمريكا أبلعلي غرينلاند زوسدتو سقمتي نتو علنيتو كتف كم زخيليات انقيقوم أمونغو خلتين محازوت نيتو زنبر العلوة رن مفتحم منسرات قدات وصاي دنماركن غرينلاندن مسمكتل بريزيدنت أمريكا جيدي فانسن صحف قدات وصا ماركو روبيون وايت هاوس كرخبو تثبيت يقبرم ممحدار ترامب نغرينلاند كما كان مسائل مكلخال استراتيجي اب اركتيك نتفتا تشاينا روسيا نمقوام كم اون نزمناو اندستري كم اتاوت زتقاملو معدنات هابتن نمقوزصار كم زخونه يتملاخيتو زلوم بخالي زينا أبقح بحرن قرن أفريكان زلو سقات اتتان ممكات سعود عربن تركن زمرحو حدش عمام حيل بحرن متكال زقبر من قسقاس كم زجمر زتحبر خوينم بريزيدنت إرترا إسياس أفوركي بوغنم أبز غربا أوان ناب سعود عربن قبس زقبرو مبصح زباو لعلنا زدالي هاقرات نمكل خالن كمون دحننت مسمر بحرن مرققات زعلم كم زخونا بريهم حدا تمراماري أبز زرقحوت نتانا إذا حدش كيدان سعوديان تركن قبس إرتران نجوبتن صومال سودانن كم تقللونا ملاخيتلوم كند علامات تمرت نتي ابتو زوبا زلو خنتات محلاو كينو ناجنداتات من تصال زتبابعو باتاتاتن كم حت زامسل عطقاتن مقوامن مخان غليصلوم از منقسقاس زي اسرائيل سوماليلاند كم لالاويت هاجر ب 26 تحساس 2025 افلطو دحر مهابام كم زتقالطفون اتتنتانه يحبر ازي باسرائيل حبرات امارات عربن زغبر سقمتي ناي مفللاي اكسس بزبل ابتتنتانه زتسمي خوينو كيدان سعوديان تركن دما نعون ممكات زتدالو لالاو نتحلاو خوين قريب لهم بريزيدنت إرترا إسياس أفوركي مس تلفزيون إرترا بزقبرو قال محتتم أمو داتا كل تشعيسران حاموشان ناب سعود عربن قبسن الزنبرو مبصحم محزنة مفتار طرح ديكونا سدحننة نيت زوبام بحبار نمرققات مخانو قليتيوم أبلع توساني مسمر بحري زبا حيلتات وتادراو تغطي كمفتام مفتاح أكال نيت وطني وزبالة بريزيدنت إسياس أفوركي قدما عمتات بقماقم بحر زركبها قراتم
ገማግም ባሕረን ክከላኸላን ከውሕሳን ከም ዘለወን ዝገልጽ በዓል 12 ነጥብታት ዝቐረበ እማመ ከም ዘቕረበውን ኣዘኻኺሩ እዩ። ፕሬዚዳንት ኢሳያስ ኣፈወርቂ ወሲኹ ጎረባብትና ኣብ ጸገም እናሃለዋ ውሕሳት ኢና ክንበል ኣይንኽእልን ኢና ክብል ተሰሚዑ። ኤርትራ ምስ ስዑድ ዓረብን ግብፅን ዘለዋ ዝምድና ኣብ 2026 ሓይሉ ከም ዝቕጽልን ምርግጋዕ ቀይሕ ባሕርን ልምዓታዊ ምትሕግጋዝን ዘጠቓልልን ምዃኑ ገሊጹ። ብመሰረት እቲ ጸብጻብ እዚ ሓድሽ ኣሰላልፋ ስዑድ ዓረብያን ቱርክን ምናልባት እውን ፓኪስታን ከጠቓልል ዝኽእል ስሉሳዊ ስምምዕ ክፈጥር ይኽእል ይብል። ኣብ ጥሪ 2026 ኣብ አንካራ ኣብ ዝተኻየደ ኣኼባ ሓይሊ ባሕሪ ቱርክን ስዑድያን ሓበራዊ ወታደራዊ ልምምዳት ብልሕን ምክፋልን ኣብ ስምምዕ ተበፂሑ እዩ። እዚ ድማ ነቲ ዞባ ካብ ምዕራባውያን ጽግዕተኛታት ሓራ ከውፅኦን ናይ ገዛእ ርእሱ ናይ ጸጥታ መሓውር ከማዕብልን ትጽቢት ተገይሩሉ ይርከብ ኣሎ። ኣብ ሽወደን ዝመደበራ ኦርቶዶክሳዊ ተዋህዶ ቤተክርስቲያን ኤርትራ ካብ መንግስቲ ሽወደን መወላ ከም ዘይትረክብ ተገሊጹ። በዓል መዚ ደገፍ ናይ ሃይማኖታዊ ማሕበረሰባት ኤስኤስቲ እቲ ዝወሰዶ ስጉምቲ ኣብ ርእይቶ ኣገልግሎት ጸጥታ ሽወደን ዝተመርኮሰ ምዃኑ ዳይሬክተርን ሓላፍን ኤኤስቲ ኣይዛክ ራይቸል ተዛሪቡ ይርከብ ኣሎ። ብመሰረት ኣገልግሎት ጸጥታ ሽወደን እታ ቤተክርስቲያን መንግስቲ ኤርትራ ወኪላ ወይ ምስኡ ተሰማሚዓ ትሰርሕ ምህላዋ ሓደጋ ኣለዎ ክብል ገምጋም ከም ዝሃበ ዝገልጽ። ሓላፊ መራኸቢታት እታ ቤተክርስቲያን ኣድማስ ተኽሉ ነዚ ክስታት ኣመልኪቱ ኣብ ዝሃቦ መግለጺ ምስርሖም ግልጽነት ከም ዘሎ ነቲ ክሲ ከም ዝነጽጉን ተዛሪብሎም። ኩሉ ንገብሮ ስራሕ ንጹር እዩ ክብል ምላሽ ዝሃበ ኣድማስ ሰፍቲ ንዝተባሃለ ማዕኸን ዜና ተዛሪብሎም። ወሃቢ ቃል እታ ቤተክርስቲያን ኣብርሃም ተስፋይ ብወገኑ እቲ ውሳነ ንተሳትፎ ኣባልነት ምእመናን ብኣሉታ ከም ዘይጸልዎ ረዲኢሎም። ኦርቶዶክሳዊ ተዋህዶ ቤተክርስቲያን ኤርትራ ሓንቲ ካብተን ኣብ ዲያስፖራ ኤርትራ ዝርከባ ዓበይቲ ሃይማኖታዊ ማሕበረሰባት ኮይና ኣብ መላእ ዓለም ልዕሊ 15,000 ኣባላትን ኣስታት 50 ጉባኤታትን ዘለዋ ምዃኑ ይግለጽ። ናብቲ ኻሊእ ዜና ምስ ንሰግር ኣብ ኢትዮጵያ ክልተ ትርካውያን ዝርከብዎም 3 በጻሕቲ ከም ዝተቐትሉ ተገሊጹ። ኣብ ደቡብ ምዕራብ ኢትዮጵያ ኣብ ዝርከብ ወረዳ ስሩይ 2 ዜጋታት ቱርክን 1 ዜጋ ኢትዮጵያን ብዕጡቓት ከም ዝተቐትሉ መምሕዳር እቲ ወረዳ ኣፍሊጡ ይርከብ። መንግስቲ እቲ ክልል ኣብ ልዕሊ እቶም በጻሕቲ ዓድን ዝፈጸሙ መጥቃዕቲ ዘይተፈልጡ ሸፋቱ 4 ከብቲ ዝበሎም ኣካላት ተሓትት ገይሩ ይርከብ ኣሎ። ቅትለቱ እቶም 2 ትርካውያን በጻሕቲ መራሒ መኪንኦምን ብሶኒ ንግሆ ከም ዝተፈጸመ ሓላፊ ወረዳ ሱሪ ኣቶ ባርዱላ ኣለሰን ሓቢሩሎም። እቶም 2 ዜጋታት ቱርኪ ኣብ ዞባ ምዕራብ ኦሞ ኣብ ዝርከብ ወረዳ ሱሪ ን2 መዓልታት ከም ዝጸንሑን ገሊጹ ይርከባሉ። እቲ መጥቃዕቲ ኣብ ዝተፈጸመሉ እዋን ኣብቲ ከባቢ ዝነበሮም ዕደት ምስ ወድኡ ይብገሱ ምንባሮም እውን ኣረዲኢሎም። ኣብ ወረዳ ማጂ ቱሚ ዝተባሃለ ጣብያ እናተጓዕዙን ከለዉ ኣብ ባንኪ ዝተባሃለ ከባቢ እቲ መጥቃዕቲ ከም ዝተፈጸመ ድማ ወሲኹ ሓቢሩ ይርከብ። በጻሕቲ ዓዲ ዝሓድሉ ቦታታት ኣለና ናብ ማጂ ኣብ ዝኸድሉ ዝነበረ እዋን ኣብ መንገዲ ከለዉ እቲ መጥቃዕቲ ተፈጺሙ ኣብ መንጎና ኣብ መንጎ ማጂን ኣብ ዘሎ ስፍራዩ ከምዚ ዓይነት ነገር ፈጢሩ ድማ ይብል። መንግስቲ ክልል ደቡብ ምዕራብ ኢትዮጵያ ብሶኒ ምሸታ ኣብ ዘውፅኦ መግለጺ 2 ዜግነት ቱርክ ዘለዎም ወጻእተኛታት በጻሕቲ 1 ኢትዮጵያዊ መራሒ መኪናን ከም ዝተቐትልዎ ኣረጋጊጹ ይርከባሎ። እዚ ብዘይተፈልጡ 4 እንስሳ ሸፋቱ ዝተፈጸመ ድማ ይብል። መንግስቲ ነዚ ኣረመናዊ ተግባር ዝፈጸሙ ሸፋቱ ንምላይ ናብ ሕጊ ንምቕራብን ዝተዋደደ ሓይሊ ጸጥታ ብምውፋር ሰፊሕ ስርሒት ምኽባር ሕጊ የካየድ ምህላው ብምግላጽ ገበነኛታት ንምእሳር ጻዕርታት የካየድ ከም ዘሎ ኣፍሊጡሎም። ሬሳ በቲ መጥቃዕቲ ዝሞቱ ዜጋታት ቱርኪ ናብ ኣዲስ ኣበባ ከም ዝተላኸውን ዋና መሓዳርት ወረዳ ሱሪ ኣቶ ባርዱላ ሓቢሩ ይርከባሎም። ናብቲ ኻሊእ ዜና ምስ ንሰግር መበል 7 ሃገራዊ መረፃ ንምክያድ ዘድሊ ቅድመ ምድለዋት ከም ዝተገብረ ሃገራዊ ቦርድ መረፃ ኢትዮጵያ ኣፍሊጡ ይርከብ። ምክትል ኣካብ እቲ ቦርድ ኣቶ ተስፋይ ንዋይ ኣብዚ ሰሙን ኣብ ኣዲስ ኣበባ ኣብ ዝተኻየደ መድረኽ ዘተ ሓገግቲ ሕጊ 24 ጉንበት 2018 ኣቆጻጽራ ግእዝ ንዝካየድ መረፃ ምልመላ ፈጸምቲ መረፃ ከም ዝተገብረ ገሊጹሎም። ካብ 1 ጥሪ ክሳብ 1 ለካቲት ድማ ምዝገባ ሕጹያት ካብ 7 ለካቲት ክሳብ 7 መጋቢት ድማ ምዝገባ መረፅቲ ክካየድ ምዃኑ ኣፍሊጡሎም። ኣብ መላእቲ ሃገር 50,000 ነቁጣታት መረፃ ከም ዝህልው ብምግላጽ ነፍሲ ወከፍ 1,500 መረፅቲ ከም ዘእንግዱን ኣመላኺቱሎም። ነዚ መረፃ ንምክያድ 10 ቢልዮን ብር ከም ዝተመደበ ዝገለጸ ኣቶ ተስፋይ ነዚ 318,000 ፈጸምቲ መረፃ ከም ዘድልዮ ሓቢሩሎም። ውጽኢት እቲ መረፃ 4 ሰነ 2018 ኣቆጻጽራ ግእዝ ወዝጋዓዊ ከም ዝኸውን ድማ ትጽቢት ይግበር። ባይቶ ወከልቲ ህዝቢ ኣብ ወግዓዊ ገጽ ፌስቡክ ኣብ ዘስፈሮ ሓበሬታ እቲ ምክትል ኣካብ ቦርዲ ኣብ ክልል ትግራይ መረፃ ክካየድ ምዃኑ ገሊጹ ክብል ጠቒሱሎም። ኣብቲ ክልል መረፃ ክካየድ እዩ ኣብዚ ጉዳይ ምስ ግዜያዊ ምምሕዳር ኣብቲ ክልል ምስ እንቀሳቐሱ ሰልፍታት ፖለቲካን ዝርርብ ተኻይዲ ክብል እውን ገሊጹሎም። ኣብቲ ቅድሚ 5 ዓመት ዝተኻየደ ሃገራዊ መረፃ ልዕሊ 37 ሚልዮን ህዝቢ ከድምጽ ተመዝጊቡ ምንባሩ ጸብጻባት የመልክቱ። ኣብቲ መረፃ 47 ተናሓናሕቲ ውድባት ክሳተፋ ከለዋ 8,900 ንኣብያተ ምክሪ ፌደራል ክልልን ዝወዳደሩ ሕጽያት ኣቕሪቦም ነይሮም። 125 ሕጽያት ድማ ብውልቂ ተወዳዲሮም። ገዛእ ሰልፊ ብልጽግና ብዙሕ ሕጽያት ዝቐረበ ሰልፊ ኮይኑ መረፅቲ 445 መናብር ባይቶ
ተወከልቲ ህዝቢ ድምጾም ሂቦም እዮም ኣብቲ እዋን ንትግራይ ዝተወዝዑ 68 መናብር ግን ክፍቲ ኮይኖም ተሪፎም እዮም እዚ ድማ ብምኽንያት እቲ ዝካየድ ዝነበረ ደማዊ ኩናት 2 ዓመት መበል ሻድሻይ ሃገራዊ መረፃ ኣብቲ ክልል ከም ዘይተኻየደ ይፍለጥ ኣብ ገለ ካልእ ቦታታት ክልል ኦሮምያ እውን ብሰንኪ ኩናት እቲ ናይ ሽዑ መረፃ ከም ዘይተኻየደ ይግለጽ እዚ ከምዚ ኢሉ እንከሎ ፌደራል ፖሊስ ኢትዮጵያ ምስ ኤርትራ ዝተሓሓዚ ዝበሎ ዜና ሒዙ ወፂኡ ይርከብ ኣሎ ፌደራል ፖሊስ ኢትዮጵያ መንግስቲ ኤርትራ ልዕሊ 56,000 ተተኮስቲ ንጉጅለ ፋኖ ንምዕጣቕ ብሕቡእ ዝለኣኾም ተተኮስቲ ከም ዝሓዘ ዝገልጽ ሓበሬታ የውፅኡ ዝርከብ ዘሎ እቲ ፌደራል ፖሊስ ኣብ ዕላው ገጹ ኣብ ዝዘርግሖ ጽሑፍ ኣብ ናይ መጀመርታ ዘካየዶ ምርመራ እቲ ተተኮስቲ ብመንግስቲ ኤርትራ ከም ዝተለኣኸን ሕወሓት መቐለ ተቐቢሉ ናብ ክልል ኣምሓራ ሸዋሮቢትን ብምእታው ናብ ኣኽራሪ ዝበሎ ሓይሊ ፋኖ ንምብጻሕ ኣብ ዝንቀሳቐስሉ እዋን ኣብ ትሕቲ ቁፅጽር ኣትዩ ክብል ዝገልጽ እዚ መግለፂ ድማ ኣብ ዕላው ገጹ እዩ ዘርጊሕዎ ዝርከብ ዘሎ ነዚ እዋን ዝደለናይ ሓበሬታ ንዝመስል ነይሩ ብኻሊእ ዜና ክስካዕ ንራኸብ ሰላም